ዝገበረ እግዚኣብሔር ብቓልን ብግብሪ፣ ዝገበረ እግዚኣብሔር ብቓልን ብግብሪ፣ ዝገበረ እግዚኣብሔር ብቓልን ብግብሪ፣ ዝገበረ እግዚኣብሔር ምስክር እየ። እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። ሎሚ ከካፍለኩም ኣብ ልበይ ዘሎ ሓሳብ ብዛዕባ ሰለስተ መሰኻኽር ኣምላኽ ዝብል እዩ ከካፍለኩም። ሰለስተ እንታይ? ሰለስተ መሰኻኽር ኣምላኽ። እዚኦም ሰለስተ መሰኻኽር ኣምላኽ ሎማዓንቲ ንሪኦም ንሰብ ምኽንያት ዝኸልኡ እዮም። ሰብ ምኽንያት ዝበሃል ኣብ ቅድሚ ኣምላኽ ከይህልዎ። ሰብሲ እንታይ ከይህልዎ? ምኽንያት ዝበሃል ኣብ ቅድሚ ኣምላኽ ምእንቲ ከየቕርብ ኢሎም እግዚኣብሔር እዞም ሰለስተ መሰኻኽር ኮፍ ኣቢልዎም እዩ። ኣነ እውን ቤተክርስትያን ትኹን ዓለማውያን ይኹኑ ብዘየገድስ ፍጥረት ሰብ ዝበሃል ኩሉ ኣብ ቅድሚ እግዚኣብሔር ምኽንያት መታን ክስእን። ኣይገርመኩምን? እግዚኣብሔር ሲ ምኽንያት መታን ክስእን እዩ እዛ ነገር ኣዳልይዎ። ንምንታይ ኢልኩምኒ? ሰብ ካብ ምውዳቕ ጀሚሩ ምኽንያት ክብዝሕ ማለት እዩ። ንሕና ከማን ኣብዛ መዓልታዊ ህይወትና ምኽንያት መዓት እዩ። ደይሊ ምኽንያት ኢና ነቕርብ። ገለ ኾንካ ምኽንያት፣ ገለ ተኾንካ ጓለይ ከምዚ ኮይና፣ ወደይ ከምዚ ኮይና፣ ከም ትዝውሩኻ ሴማፎር ቀያሕ ወሊዓትለይ፣ ብጫ ወሊዓትለይ፣ ኩሉ ምኽንያት መዓት እኮ። ብምኽንያት ዝተመላእና ኢና። ዋና ነገር ግን እግዚኣብሔር ምኽንያት ዘይቀበሎ ናይ ሓጢኣት ምኽንያት። ንትገብሮ ሓጢኣት ዘበለ ኩሉ፣ ከም ስለ ዝኾንኩ ሓጢኣት ገይረ፣ ከም ስለ ዝኾንኩ ከምዚ በዲለ ዝበሃል ሲ ኣብ እግዚኣብሔር ኤክስኪውዝ ኣይቅበልን። ነዚ ከዓ ዓብፂሉ እግዚኣብሔር እንታይ ገይርዎ ኣሎ? ሰለስተ መሰኻኽር ዓበይቲ ኣቐሚጡ ኣሎ። ኩሉ መዓልቲ ኣብ ህይወትና ኣማኒ ይኹን ዘይኣማኒ ብዘየገድስ እግዚኣብሔር እዚኦም እንታይ ገይሮም? ኮፍ ኣቢልዎም። እግዚኣብሔር ንማንም ሰብ ምኽንያት ከቕርብ ኣይፈቅድን። ካብ ምውዳቕ ጀሚርካ፣ ናይ ኣዳምን ናይ ሄዋን ምውዳቕ ጀሚርካ፣ ወዲ ሰብ ምኽንያት ጀሚሩ። ሓቀይ ድዩ? ምሽ? ምኽንያት ጀሚሩ። ምዕራፍ 1 ቁጽሪ 9 ከተንቢብኩሞ ክሳብ 13 ዘፍጥረት ቃል እግዚኣብሔር እንታይ እዩ ዝብል መሲልኩም? ኣዳም፣ ኣዳም፣ ኣበይ ኣለኻ ኢልዎ። ተሓቢኡ ኣብቲ ገረብ ኣብቲ ቆጽሊ ነይሩ ኢልዎ። ተሓቢኡ ምሽ? ኣበይ ኣለኻ ኢልዎ። ዋ፣ ፈሪሐ ተሓቢአ ኣለኹ ኣብዚ ኢልዎ። ዋ፣ እንታይ ደኣ ኾንካ? ካብታ ኣይትብላዕ ዝበልኩኻ ዶ? በሊዕካ ኢኻ ምስ በሎ፣ እወ፣ በሊዐ ኣይበለን እኮ። እዛ ሰበይትኻ ኢልካ ዝሃብካኒ፣ ሰናይት ሂብካኒ፣ ሰናይት ኣብሊዓትኒ። ከምኡ ዝበሃል የለን፣ ሪኢኻ? እወ፣ በቃ፣ ሶሪ፣ በቃ፣ በሊዐ፣ በሊዐ፣ ሶሪ። እግዚኣብሔር ኣምላኽ ይቕረ በለለይ፣ በሊዐ፣ ትእዛዝካ ጥሒሰ ኣይብልን ሰብ። ዋላ ንሕና ክርስትያን ኣመንቲ ኮይንና፣ እስቲ ክሳብ ሶሪ ኣይንብልን ዘለና እኮ። ህይወትና ዘይልወጥ፣ መንፈሳውነትና ዘይልወጥ፣ ኤቭሪ ነገር ንሕና ዘይልወጥ እንታይ መሲልኩም? ነቲ ንብድሎ ንእግዚኣብሔር ትእዛዝ ንጥሕሶ፣ ሶሪ እግዚኣብሔር ኣይንብልን ኢና። ካብ ኣዳም ወሪስናዮስ ገና ኣይተቆረጸልናን ዘሎ እዚ። ገና ስቲል ንሓጢኣትናስ ምኽንያት ነቕርብ። እዚ እወ በቃ በዲለ በሊዐ ካብታ ሕማቕን ጽቡቕን ተፈልጥ ኦም በሊዐ ተጋግየ ሓጻር። ግን እንታይ ኢሉ? እንታይ ኢሉ ኣዳም? እዛ ሰብ ምሳኻ ክትከውን ኢልካ ዝሃብካኒ ንሳ ኣምጺኣ ሂባሃኒ፣ ኣነ ኸኣ ጉስም። ኦኬ፣ እስኪ ንዓኣ ክንሓታ። እንታይ ኢላ ከምዚ ጌርኪ? ተመን ኣስሒቱኒ። ምኽንያት ግን የብሎምን። ካብቲ ከርስ ግን ኣይደሓኑን። ምኽንያትካ ካብ ከርስ ኣየውፀካን እዩ፣ ካብ ገለ ኣየውፀካን እዩ። ምኽንያትካ ይብለካ ኣለኹ፣ ናብ ዝገደደ እዩ ህጉም ዝእትወካ በቃ። ምኽንያት ኣይኮነን ዘውፅእ። ባክ ጌርካ ሶሪ ምባል ዘውፅእ። ስለዚ እዞም ሰለስተ መሰኻኽር ሎማዓንቲ ዘርእየኩም እግዚኣብሔር ተመስገን ይኹን። ቀዳማይ ምስክር ኣምላኽ ሕልና እዩ። ካልኣይ ምስክር ኣምላኽ እዚ ንሪኦ ዘለና ፍጥረት ኩሉ እዩ። ሳልሳይን ዝዓበየን ዝበለፀን ምስክር ከዓ ባዕሉ ኢየሱስ ክርስቶስ እዩ። እዞም መሰኻኽር እዚኦም ክንርኢ ኢና። ክብሪ ንኣምላኽ ይኹን። ሮሜ ምዕራፍ፣ ዳርጋ ሮሜ ኢና ክንሪኦ። ምዕራፍ 1 ቁፅሪ 18 ሓቢርና ክንንብብ ኢና። ሮሜ ምዕራፍ 1:18። ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉ፣ ነቲ ዓመፃ ብሓቂ፣ ነቲ ዓመፃ፣ ነቲ ሓቂ ብዓመጻ ዝኸድንዎ ሰባት ይግለጽ እዩ። ኣምላኽ ገሊጽሎም እዩ እሞ፣ እቲ ብዛዕባ ኣምላኽ ዝፍለጥ ዘበለ ኣባላቶም ግሉጽ እዩ። ማለት እንታይ ይብል ኣሎ? ቁጥዓ ኣምላኽ ኣብ ልዕሊ መን እዩ? ኣብ ልዕሊ ረሲእነት፣ ኣብ ልዕሊ ዓመጻ ዘበለ ኩሉ፣ ንሓቂ ካብ ዓመጻ ኣብ ዝኸድንዎ፣ ሓቂ እናሃለወ ከሎ ክድን ዘብልዋ፣ ሓቂ ኣጎብጥ ዘብልዋ፣ ጥውይ ዘብልዋ፣ ንኩሎም ከምዚ ዓይነት ሰባት ቁጥዓ ኣምላኽ ኦልሬዲ ተኣዊጁ እዩ። ጥራይ ንሓቂ ካብ ምዕማጽ፣ ካብ ረሲእነትን ካብ ዓመጻን ጥራይ ኢኻ ክትወጽእ ዘለካ እምበር፣ እዚኦም እንድሕር ከምኣ ኢሎም ቀጺሎም፣ ናይ እግዚኣብሔር ቁጥዓ ዝግለጸሉ ግዜ ናብዚኦም ትኽ ኢሉ ዝመጽእ። ግና ከይዚ ዘሎ መጽሓፍ ቅዱስ ሕጂ ርእይዎ። ጥቕሲ 19፣ ኣምላኽ ገሊጹሎም እዩ እሞ፣ እቲ ብዛዕባ ኣምላኽ ዝፍለጥ ዘበለ ኣባታቶም ግሉጽ እዩ። ይገርም እዩ። እግዚኣብሔር ገሊጹ ንወዲ ሰብ በቃ። ብዛዕባ ኣምላኽ ክፈልጥዎ፣ ሰብ ዝበሃል ብዛዕባ ኣምላኽ ክፈልጥ ዝግብኦ እግዚኣብሔር ገሊጽዎ እዩ። ምንም ምኽንያት የብሉን። ኣባታቶም ግሉጽ እዩ ትብል ዘላ እንታይ ማለት እዩ? ኣባቶም ኣብ ሕልንኦም ግሉጽ እዩ። ኣብ ሕልናና ብዛዕባ ኣምላኽ ግሉጽ እዩ። ንኣምላኽ ሲ ሪኹም ኣለኹም፣ ልክዕ ከምዚ በሃም ኢልዎ፣ በሃም እንስሳ፣ ከምዚ እንስሳ ወዲ ሰብ ከምኣተን ኣይኮነን። ወዲ ሰብ ንኣምላኽ ይፈልጦ እዩ። ብመልክዑ ብምስሉ ዝፈጠረ ንምንቲ ክፈልጦ ኢሉ ኸዓ እግዚኣብሔር ሕልና ዝበሃል ኣብ ሰብ ኣቐሚጥዎ። እዛ ሕልና እዚኣ እንታይ ትገብር? ብዛዕባ እግዚኣብሔር ክግለጥ ዝግብኦ፣ ብዛዕባ እግዚኣብሔር ክፍለጥ ዝግብኦ ትምስክር፣ ሓቂ ትምስክር መስካሪት እያ። ሕልና እንታይ እዩ? ሕልና ፈራዲ ኣይኮነን። ሓደ ሓደ ግዜ ንጋገ ኢና። ሕልና ፈራዲ ኣይኮነን። ሕልና እንታይ እዩ? መስካሪ እዩ። ኮፍ ኢሉ ይምስክር። ብዛዕባ ናይ እግዚኣብሔር ነገር ኮፍ ኢሉ ዝምስክር ኣብ ውሽጥና ወዲ ሰብ ምስ ተወለደ ድዩ? ወዲ ሰብ ካብ ማህፀን ውፅእ ምስ በለ ድዩ? ወዲ ሰብ ኣብ ማህፀን ምስ ተደኮነ ድዩ? ኣይፈልጥን እየ። እግዚኣብሔር ግን እቲ ሕልና ኮፍ ኣቢልዎ እዩ ሰብ። ኮፍ። እዛ ሕልና እዚኣ ዘቐመጠ እግዚኣብሔር መታን ብዛዕባ እግዚኣብሔር ምስክር ክትከውን ኢሉ ኣቐሚጥዋ። መጀመርያ ብዛዕባ እግዚኣብሔር ክምስክር፣ ካልኣይ ከዓ ነቲ ሰብ መታን ክትረብሕ። እታ ሕልና ሲ ንወዲ ሰብ መታን ክትጠቕሞ። ኩሉ ወዲ ሰብ፣ ሪኢኹም ኣለኹም፣ ኩሉ ወዲ ሰብ በቲ ትኽክል ሕልኑ ተዝመላለስ እኮ ገለ ለውጢ ዝመሬት እኮ መርኣና እኮ። ንሕልኑ ጥሒሱ እዚ ኩሉ ዝግበር ዘሎ እኮ ሰብ። ሕልና መስካሪ እዩ። ብዛዕባ ኣምላኽ ክፍለጥ፣ ሪእዋ ተቓል፣ ብዛዕባ ኣምላኽ ክፍለጥ ዝግብኦ ሲ ኣባታቶም ግሉጽ እዩ። ብዛዕባ ኣምላኽ፣ ኣምላኽ ሲ ክፍለጥ ዝግብኦ ዘበለ ፖይንት፣ ኣድላይ ዘበለ ኣብ ሕልንኦም ሲ ተጋህደ እዩ፣ ዝተፈለጠ እዩ። ፍሉጥ እዩ። ዘመኻንዮ ወላ ሓደ የብሎምን በቃ። ምዕራፍ 2 ከይድኩም ተሪእኹሞ፣ ምዕራፍ 2 ምስ ኣላጊበ ክንብበልኩም እየ። ምዕራፍ 2:12፣ 2:12 ኣብ ሮሜ፣ ኣብ ቅድሚ ኣምላኽ እቶም ገበርቲ ሕጊ ደኣ እዮም ዝጸድቁ እምበር፣ ሰማዕቲ ሕጊ ጻድቃን ኣይኮኑን እሞ፣ እቶም ብዘይ ሕጊ ሓጢኣት ዝገብሩ ዘበሉ ብዘይ ሕጊ ክጠፍኡ እዮም። እቶም ሕጊ ዘለዎም ሓጢኣት ዝገብሩ ዘበሉ ኩላቶም ከኣ በቲ ሕጊ ክፍረዱ እዮም። 14፣ እቶም ሕጊ ዘይብሎም ኣህዛብ ሕልንኦም እንዳመስከረሎም፣ ሓሳቦም ንሓድሕዱ እናተኻሰሰ ወይስ እናተኸላኸለ፣ እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ፣ ነቲ ኣብ ሕጊ ዘሎ ብባህሪኦም ተደሪኾም ካብ ዝገብርዎስ፣ ንሳቶም ሕጊ እንተዘይብሎም እኳ ንርእሶም ሕጊ እዮም ኢሎም። ሕልና ዘለዎ ሰብ፣ ሕልንኡ ዝተጠቀመ ሰብ ንባዕሉ ንሱሲ ሕጊ እዩ። ንእስራኤል ዝተዋህበ ሕጊ ብምሉኡን ሕልንኡ ዝተጠቀመ ሰብን ማዕረ እዩ። እቲ ሕጊ ብዛዕባ ንኣምላኽ ምፍላጥን ብዛዕባ ንኣምላኽ ምእዛዝን ንእስራኤላውያን ሕጊ ክወሃብ ከሎ፣ ንወዲ ሰብ ከኣ እግዚኣብሔር ከኣ ናይ ፓራለል ካብኡ ዘይንእስ ሕልና ኣቐሚጡ እዩ። ሕልንኡ ሰብ እንድሕር ተጠቂሙ ሲ ኢለኩም ኣለኹ፣ ምስ ሕጊ ማዕረ ይሰርሕ። ሕጊ ግበር ኣይትግበር ግደፍ ሕደግ ክብለካ ከሎ፣ ኣብዚ ከኣ ሕልናኻ ከኣ ሕደግ ግደፍ፣ ሕደግ ግደፍ ከኣ ብለካ ሕልናኻ። እንታይ እያ? ግደፍ፣ ትገብራ ዘለኻ ግደፍ። ጽቡቕቲ ኣይኮነትን፣ ጌጋ እያ፣ በደል እያ፣ ዓመጽ እያ ይብለካ ውሽጥኻ ሕልናኻ። ኣብ ሕጊ ተጻሒፉ ዘሎ ከኣ ንእስራኤላውያን ከኣ ከምኡ ኢልዎም። እዚኦም ግን ብባህሪኦም ተደሪኾም፣ እንታይ ማለት ብባህሪኦም ተደሪኾም? ናቶም ነቸሮም፣ ብነቸሮም፣ ብነቸሮም። ምኽንያቱ ነቸሮም ሕልና ዝበሃል ኣቐሚጡ ስለ ዘሎ እግዚኣብሔር። እቲ ሕልና ልክዕ ከም ሕጊ ይሰርሕ። ብኻልእ ኣዘራርባ እንታይ ማለት እዩ? ሕልና ምስ ቃል እግዚኣብሔር ማዕረ ይሰርሕ። ዋላ ንኣምላኽ ኣይፍለጥዎ ኢልኩም ኣለኹ ወዲ ሰብ። ነገር ግን ኣብታ መጥኑ ሕልና እግዚኣብሔር ስለ ዘቐመጠ፣ ሕልና ከዓ ንሰባት ብዛዕባ እግዚኣብሔር ክፍለጥ ወይ ክግለጽ ኣለዎ ተባሂሉ ዝመደቦ እግዚኣብሔር ኣብቲ ሕልና እግዚኣብሔር ስኹዕ ስለ ዘበሎ፣ እዚ ሕልና ኩሉ ግዜ ከምዛ ታሽም ኮይኑ እንታይ እዩ ዝብል? እታ መንገዲ ኣይቅንዕትን። እታ ትኸዳ ዘለኻ መንገዲ ቅንዕቲ ኣይኮነትን ይብሎም ኣብቲ ውሽጢ ኮይኑ። እዛ ትገብራ ዘለኻ፣ ንኣብነት፣ ንእስራኤላውያን ኣይትመነ ክብሎም ከሎ፣ ንዓኻ ኸዓ ሕጊ ምሽ ኣይተዋህብካን፣ ሕልና ኮፍ ኢሉ ኣይትመነ ብለካ። ኣብ ውሽጥኻ ኮይኑ። ዋላ ኣይትፍለጦስ መጽሓፍ፣ ዋላ እዚ ንዓኻ ንእስራኤላውያን ዋላ እዚ ይኹን፣ እዚ ሕጊ እዚ ንዓኻ ዋላ ኣይትፍለጦ፣ ምኽንያት የብልካን። ምኽንያት ወዲ ሰብስ የብሉን። እዚ ደኣ ንእስራኤላውያን ዝተዋህበ ይወሃቦም፣ ኦኬ፣ ሃቦም ንዓኹም። ንዓኻ ኸዓ እግዚኣብሔር ሕልና ኮፍ ኣቢሉ ኣቐሚጡልካ ኣሎ። ካብኡ ዘይንእስ መስካሪ። ሕልና። እዚኦም ንባዕላቶም ሲ ብባህሪኦም ተደሪኾም፣ ማለት ብነቸሮም፣ በቲ ተፈጥሮኦም ተጠቂሞም ንሓድሕዱ እናተኻሰሰ ወይ እናተኸላኸለ፣ እንታይ ማለት እዩ? ሕማቕ ወይ ጽቡቕ፣ ግጉይ ወይ ቅኑዕ ይብል ኣብቲ ውሽጢ ኮይኑ። ልክዕ ነቲ ሕልንኦም ተሰሚዖሞ ንባዕሎም ንሶም ሕጊ እዮም ኢልዎ። ንባዕሎም እንታይ እዮም? ሕጊ። ስለዚ እግዚኣብሔር እዚኣ ንምንታይ ኣቐሚጣልካ? ብዛዕባ እግዚኣብሔር ዝፍለጥ ዝግብኦ ሲ መታን ክትፈልጥ። ሕልና ክፈልጠካ እዩ። ካብ መጀመርያ በቃ ሓካይም ኣየቐምጥዋ፣ ሓካይም ኣየልዕልዋ። ኣበይ ተቐሚጣ? ምሳኻ እያ ትነብር፣ ምሳኻ እያ ትቕበር። ኣይገርመኩምን? እቲ ሕልና የብሉን እዚታ፣ እቲ ሕልና የብላን እዚኣ ትብል ምሽ? ከምቲ ግቡእ ስለ ዘይተጠቀምናሉ እዩ። ሓደ ክልተ ኤግዛምፕል ክነግረኩም። ነታ ትዝሙ ዝተረኸበት ሰበይቲ መጺኦም ናብ የሱስ ኣምጺኦማ፣ መጽሓፍ ምሽ? መወዳእታ እቲ ፊልም ከመይ ኮይኑ? ክዝሙ ረኺብናዮ እሞ ብዛዕባ እዚኣ እንታይ ትብል ኢሎም። የሱስ ከኣ እንታይ ኢሉ? ሓጢኣት ዘይብሉ ንሱ መጀመርያ እምኒ የደርብየላ። ምኽንያቱ መጀመርያ እምኒ ዝደርበየ በቃ ንሱ ብድሕሪኡ ኩሎም እዮም እምኒ ዝድርብዩ። ሓደ መጀመርያ ክድርቢ ኣለዎ። እምኒ የውድቐላ፣ እምኒ ደርብየላ ኢልዎም። ብሕልንኦም ተረቲዖም ይብል። ካብቲ ዓብዪ ክሳዕ እቲ ዝነኣሰ ደንጎሎኦም ድርቢ፣ ድርቢ፣ ድርቢ እናበሉ ኮይኖም ወፂኦም። ብሕልንኦም እዮም ተረቲዖም ይብል። ሕልና ክሳዕ ክንደይ ይኾንኹም? ኣብ ሰዓት እዚኣ ጥራይ እዮም ፈሪሳውያን ኣነ ዝብል። ብናተይ ሓሳብ ኣብዚኣ ሰዓት እዚኣ እዮም ፈሪሳውያን ጥራይ እታ ቅንዕቲ እታ ሕልናኦም ተጥቀሙላ። ኣብ ካሊእ ኩሉ ሕልንኦም ጎባጥ እዩ። ኣብዚኣ ግን ተረቲዖም ክሰግሩ ኣይከኣሉን። ካባኹም ሲ ምን? ንሕና እኮ ከም ሽግር ዘሎ ገሪኻ ኣለኻ። ፓስተር፣ ናተይ ሓቢእሲ ንዓኻስ ፖይንት ትገብር ኩሉ ግዜ። ወይ ናተይ ኣለኒ እኮ ማዕተብ። ብዙሕ ኮለ ነብርሃምሲ እዚኦም ኩሎም እኮ ናቶም ዓመት ዝበዝሕ እኮ። እታ ሕልና መፅያ ግን ኣብኣቶም ጥቡቕ ጥቡቕ ምስ ኣበለቶም፣ ዋይ፣ ካብ ናይ ዘማዊ ንሃና እንደ ገድድን። ካብ ናይ እዚኣ ንሃና ገድድን እዮም። ነብሱ በብሓደ ተብጠነካ ህረማ ዝበሃል ግልብጥ ይኽብል። ኩሎም እዮም ንኺድ ንኺድ ኣይኮን ተባሂሎም እኮ ሕልንኦም እዮም ከም ዝኸዱ ገይርዎም። ሕልንኦም ረቲዕዎም። ሕልና መስካሪ ብዛዕባ ኣምላኽ ንኹሎም ኣብኡ ዝነበሩ እግዚኣብሔር እንታይ ዝብሎ ማለት እዩ? ሃየስ ክውድቑላ ሓቂ ዝሓዘ፣ ጽድቂ ዝሓዘ እስከ ካባኻትኩም እዩ ዝብል ብኻልእ ኣዘራርባ እኮ ብሕልና ገይሩ ይዛረብ ዘሎ እግዚኣብሔር። ኩሎም ከዓ ከይዶም። መጽሓፍ ቅዱስ ሓንቲ ክነግረኩም እየ። ሮሜ ምዕራፍ 13 ከይድና እንድሕር ርኢናዮ፣ ስልጣን ዘበለ ኩሉ ካብ መን ኢልዎ? ካብ እግዚኣብሔር ምሽ? ትሕት ኢልኩም ጥቕሲ 4 5 ከባቢ ምስ ከድኩም ግን ነቲ በዓል ስልጣን ዶ ክትግዝኦ ትደሊ ኢኻ ዝብል ኣሎ። ክልተ ኣማራጺ ሂቡ ኣሎ። መቕጻዕቲ ፈሪሕካ ዲኻ ትግዝኦ ወይስ ሕልናኻ ኢኻ ትግዛእ? ኣብኣ ኣላ ክትርእይዋ። ንሕና ዋላ ኣመንቲ ክርስትያን ተባሂልና እብለኩም ኣለኹ። ኣብዚ ሃገር ንኣብነት ኣብ ሽወደን፣ ሕጊ ሽወደን ኣሎ ምሽ? ሕጊ ሽወደን ኣሎ። ነዚ ሕጊ ሽወደን ሲ መቕጻዕቲ ፈሪሕና ዲና ንእዘዞ ወይስ ሕልናና ኢልና ኢና ንእዘዞ? እዚኣስ ባዕልና ኢና ንፈርዳ። ባዕልና ኢና ንፈርዳ እየ ዝብለኩም ዘለኹ። ተቓልኩም ዝበልኩም እየ። ክንከይድ ኮልና ኩሉ ግዜ እቲ ንገብሮ ዘበለ ኩሉ ብሕልናኻ እንድሕር ዘይትገብሮ ኮንካ፣ መቕጻዕቲ ፈሪሕካ እንድሕር ትገብሮ ሃለኻ፣ ኣብ ቅድሚ እግዚኣብሔር ቅኑዕ ኣይኮነን። እግዚኣብሔር ዝደልያ ዘሎ ሕልናኻ ተጠቂምካ ክትእዘዝ፣ ክትግዛእ ከለኻ ነቲ መንግስቲ እግዚኣብሔር ዝፈቱ እምበር፣ መቕጻዕቲ ፈሪሕካ ኣይኮነን ኢሉ መጽሓፍ ቅዱስ። ሕራይ ዝቐጽዕ ሰብ ተዘየለኸ በቲ ከባቢ ኸ? ራብዓይ ማሻገር ክትሓልፍ ግዜ ሕማማት እዩ። የለን፣ የለን፣ ኣብዚ ወላ ሓደ የለን፣ ዝቐፅዕ ካሜራ የለን በዚ። ሕልናኻ ኸ ትጥሕሶ ኣለኻ ይብለካ። ህጁም ትኸይድ ርእስኻ። ሳልሳይ ሒዝካ ራብዓይ ትኸይድ። ኣብዚኣ ናብዛ ዊልስ ውርድ ኢልካ ኩሉ ግዜ ብኣስሊ ዝሓልፍ ኣነ ንክንደይ እዮም ዝቆፀርና። ብጣዕሚ ረኽብዎም፣ ኣይርከቡን እዮም። ነዋሕ ኣላ ካሜራ ብጣዕሚ ዝብሉ ኮይኖም ወዲኦማ እዮም ሰብ። ኣብ ጥቓ መዓል እንዳ በዓል ሰመር ሓውና ትሕት ኢልካ በላ። ክንደይ ሰብ ዋይ፣ ንገሊኦም ሲ ኣበይ እሞ እዚኦም ክነግሮም ኣንታ ኣብዚኣ ጽበየኩም ኣሎ። ብሳይክል ስለ ዝሓልፍ ኣነ ይሪኦም እዩ። ግን ጽቡቅ ገበርዎም ኢኻ ትብል። ትእዛዝ። ትእዛዝ ሲ መቕጻዕቲ ፈሪሕና ዲና ዋላስ ሕልናና እዩ? ቅድሚ መቕጻዕቲ፣ ቅድሚ ፖሊስ እኮ ሕልና ፖሊስ ኮይኑ ውሽጥና ኣሎ እኮ። ኣቱም ብሩኻት፣ ሕልናና ከም ክርስትያን ሕልናና ንጥቀመሉ። መስካር ገይሩ እግዚኣብሔር ዝፈትዎ ነገር ክንገብርን ክንዛረብን ክንሓስብን ክንምለስን ኢሉ እግዚኣብሔር ሕልና ዝበሃል ኣቐሚጡ እዩ። ንጥቀመሉ። የሱስ ጎይታ እዩ። ከም ዝበልኩም እታ ቃል እሞ ንኹን ይጠቕመኩም ምእንቲ። ኣምላኽ ይመስገን። ሮሜ ምዕራፍ 13 ጥቕሲ 14። ቁጥሪ 3፣ ሮሜ 13:3፣ እቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን። ነቲ በዓል ስልጣን ኣይ ክትፈርሖ ዶ ትደሊ ኢኻ? ንሱ ንሰናይካ ኢሉ ኣገልጋሊ ኣምላኽ እዩ እሞ፣ ሰናይ ግበር፣ ንሱ እውን ክንእደካ እዩ። እኩይ እንተገበርካ ግና፣ ኣገልጋሊ ኣምላኽ ነቲ ገባሪ እኩይሲ መቕጻዕቲ ዘምጽኣሉ ፈዳሕነ ስለ ዝኾነ፣ ሰይፊ እንተኾነ ንኸንቱ ኣይዕጠቕን። 5፣ ስለዚ ኸኣ ስለ ሕልና ኢልኩም እምበር፣ ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግብኣኩም። መጽሓፍ ቅዱስ ይብል ኣሎ፣ ክልተ ጠቒስዎም ኣሎ። ሪኢኹም ኣለኹም ኣብዚ ከተማ ፓትሮል ዝበሃሉ እዞም ፖሊስ፣ ንሳቶም ሲ ብሩኻት ኣገልገልቲ ኣምላኽ እዮም። ንሶም ይፍለጡ ኣይፍለጡ ብዘየገድስ፣ ኣገልገልቲ ኣምላኽ እዮም፣ ፈደይቲ ሕነ እዮም ከዓ። ክልተ ትርጉም ሽሞም። እዞም ፓትሮል ትሪእዎ ዘለኹም፣ እዞም ብቕንዕና ብጽቡቕ እንተ ሰሪሖም ዘለኹም ኣለኹም። እዚኦም ፓትሮል ከይዶም ንሰብ ከድሕኑ፣ ናፍቲ ናፍትን ዓመት ቅትለት ገለ ክብል ዝኸዱ ዘለዉ ይኾኑ። ንሳቶም መጽሓፍ ቅዱስ እንታይ እዩ ዘሎ? ኣገልገልተዮም ናተይ ሕነ ፈደይቲ እዮም እዩ ዘሎ። ሕነ እዮም ዝፈድዩ። እንድሕር ናይ እግዚኣብሔር ሕነ ፈደይቲ ኮይኖም ሲ ንሓደ ሕማቕ ዝገበረ ዓጽዮምስ ዓሚጾም ተጋግዮም ትብሎም? ከመይ ጌርካ ትብሎም? ብቕንዕና ጥራይ ይኹን እምበር። ብቕንዕና እንድሕር ሰሪሖም ኣብ ክንዲ ኣምላኽ ሕነ እዮም ዝፈድዩ ዘለዉ። ንዓይ እንድሕር ዓሚጾምኒ ሲ መን ጎዩ ከድሕነኒ? ንሳቶም እንድሕር ኣድሒኖምኒ፣ እቲ ዝግበር ኣብ ልዕሊ ዘሎ ዓመት ናይ ኣምላኽ፣ ኣብ ክንዲ ኣምላኽ ኮይኖም ሕነ እዮም ዝፈድዩ ዘለዉ። እግዚኣብሔር ባዕሉ ኣገልገልቲ እዮም፣ ተቓላብጥዎም ኣለኹም፣ ናተይ ኣገልገልቲ እዮም ንሳቶም። ስለዚ ኢኹም ግብሪ ትኸፍሉ ዘለኹም፣ ግብሪ ክፈልዎም። ክፈልዎም ግብሪ። የገልግልኹም እዮም ዘለዉ። ኣውቶቡስ ተገልግለኩም ኣላ፣ ግብሪ ክፈል። እዚ ኩሉ ጽርግያ ገምታት ግብሪ ክፈል። ልዕሊ ኩሉ ግን እዚ ናይ ጸጥታ፣ ናይ ፖሊስ፣ ናይ ገለ ዘሎ፣ ናይ ሓለዋ፣ ናይ ገለ ኢልካ እንተዘይህሉሲ ክንደይ ዓመት፣ ክንደይ ቅጥዕታት ኣብ ከተማ ምዃኑ። ኣገልገልተዮም ኢሉ እግዚኣብሔር። እኳ ደኣ ፈደይቲ ሕነ እዮም። ሕነ ዝፈደዩ ናተይ እዮም። ግና ከይዱ እዚ ኣሪኹም ኣለኹም። ብምንታይ ኢኻ ግን ክትፈርሖም ትደሊ ዘለኻ? ከይትቕጻዕ፣ መቕጻዕቲ ዲኻ ፈሪሕካ? ወይስ ንሕልናኻ እዩ ዘሎ? ብሕልናኹም ይሕሸኩም እዩ ዝበለኩም። ብሕልናኻ ትቐጽዕኩም። ከይቀጽዐኒ እዚ ፖሊስ ኣብ ቅድመይ ስለ ዘሎ እዞም ሰብ መካይን ፖሊስ ከይቀጽዐኩም ኢልኩም ኖ፣ ሕልናኻ ተጠቀም። እግዚኣብሔር ሕልናኻ ክጥቀም ይደሊ ዘሎ። ንኺድ 110 ጌርካ ማሪስታት ኖ፣ ከምኡ ዝበሃል ነገር የለን። ሕልናኻ ኣይትሓሶ። ሕልናና ብፍላይ ንሕና ኣመንቲ ሕልናና ክንጥቀመሉ ካብ ምዉት ግብሪ ከብል ዘፈር ንሕልናና ዲኽና ክንደይ ካብ ምዉት ግብሪ ደም የሱስ ክርስቶስ ዘየንጽሆ ኢሉ ንሓና እሞ ኣዝዩ ፋንክሽን ዝገብር ሕልናና እኮ ንጥቀመሉ። ራይት? ቀዳማይ መስካሪ መን እዩ? ሕልና እዩ። ማንም ሰብ ንኣምላኽ ይፍለጦ ኣይፍለጦ ብማልኩም ሕልና ንኹሉ ሰብ መስካሪ ተኸይኑ ኮፍ ዝበለ እዩ። ኣብቶም ኣብ ወፃ ዘለዎን እዚ ሕልና እዚ መስካሪ እዩ። መስካሪ ይብለኩም ኣለኹ። ኣቦኻን ኣደኻን ኣኽብር እናበለካ ሕልና መፂ ከዓ ኣኽብር ግበራ ክትጥሕስ ከለኻ ነቦኻን ነደኻን ትጥሕሶም ኣለኻ ይብለካ ውሽጥኻ ኮይኑ። ኣይትመነ ይብለካ፣ ኣይትስረቕ፣ ኣይትሓሱ። ሕጊ፣ ሕልና ውሽጢ ኮይኑ ከዓኒ ኣይትስረቕ። እዛ ተልዕላ ዘለኻ ኣይናትካን፣ እዛ ትወስዳ ዘለኻ ኣይናትካን፣ እዚ ትምልሶ ዘለኻ ኣመላልሳ ኩሉ ይነግረካ ቀዲሙ እኮ። ንጥሕሶ ኣለና ንሕና ኮይኑ እኮ። መዓት ክንደይ ኢና ጥሒስና እኮ። እግዚኣብሔር ይርድኣና። ሕልናና ክንጥቀመሉ። የሱስ ጎይታ እዩ። ካልኣይ፣ ካልኣይቲ ሪዝን። ምሳይ ኣለኹም ዶ ብሓንሳብ? ካልኣይ ሪዝን እንታይ እያ? ጎይታ ይባረክ። እሺ፣ 21 ክነንብብ ኢና። ሮሜ ምዕራፍ 1፣ 21። ቁጽሪ 20 ንቐድም ከንብባ እየ። ዘመኻንይዎ ምእንቲ ክስእኑስ፣ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪኡ፣ እዚ ኸኣ እቲ ናይ ዘለኣለም ሓይሉን መለኮቱን ኣጸቢቑ ይረአ። ግናኸ ንኣምላኽ እናፈለጥዎስ፣ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን፣ ብሓሳቦም ከንቱ ኾኑ፣ እቲ ዘየስተውዕል ልቦምን ጸልመተ። ለባማት ኢና እንዳበሉ ዓሸዉ እሞ፣ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ መሓውር ዘለዎም እንስሳን ለመም ዝብልን ንዝመስል ለወጥዎ ኢሉ። ኣብዚኣ ኸ እንታይ ትርኢ ኣለኹም? ብዛዕባ ኣምላኽ ክፍለጥ ዝግብኦ እንደገና ኸዓ እግዚኣብሔር ኔቸር ከኣ ኮፍ ኣቢልዎ። ዘመኻንይዎ መታን ክስእኑ እቲ ብግብሩ ዝፍለጥ፣ ዲኹም? ዘይረአ ባህሪኡ ብግብሩ ዝፍለጥ ኩሉ ገይርዎ ዘሎ እግዚኣብሔር ኣነ እዩ ዝብል። ሰማይ ረአይ፣ ምድሪ ረአይ፣ ፍጥረት ደቂ ሰባት ረአይ፣ ኣብ ምድሪ ዘሎ ኩሉ ረአይ ክትሪኦም ከለኻ፣ እንታይ እዮም ዝብሉ? ፈጣሪ ኣለኒ እዮም ዝብሉ እኮ። ንዓይ ዝፈጠረኒ ኣሎ ፈጣሪ እዮም ዝዛረቡ። ይዛረቡ እዮም፣ ቋንቋ ኣለዎም። ብግብሩ ዝፍለጥ ይብል ኣሎ፣ ዘይረአ ባህሪኡ። ሕጂ ግና ሪኢኹም ኣለኹም፣ ትሕት ኢሉ ኣጸቢቑ ይረአ ኣሎ። እንታይ ይረአ ኣሎ? ሓይሉን መለኮቱን። ኔቸር ክትርኢ ከለኻ ናይ እግዚኣብሔር ፓወር፣ ናይ እግዚኣብሔር ዲቪኒቲ፣ እቲ መለኮት እዩ ዝረአ። ክልቲኡ እዩ መጽሓፍ ቅዱስ ኣርእስቲ። ዋው ኢልካሲ ተደኒቕካ ጥራይ ስቕ ትብሎ ኣይኮነን። ዋው፣ ክብሪ ንኣምላኽ ይኹን ኢኻ ትብል። ንምንታይ? ብኔቸር ገይሩ እግዚኣብሔር ንደቂ ሰባት እንታይ ገሊጹ እዩ? ሓይሉን መለኮቱን። መለኮት ማለት ዲቪኒቲ ማለት እዩ። ስላሴ ማለት እዩ። ኔቸር ክትርኢ ከለኻሲ ናይ እግዚኣብሔር ሓይሊ ኣብኡ ተገሊጹ እዩ። ኔቸር ክትርኢ ከለኻ ብምሉእ የብለኩም ዘለኹም። ናይ እግዚኣብሔር መለኮት ተገሊጹ እዩ። ግና እንታይ እግዚኣብሔር ገይርዎ እንተልካ፣ ደቂ ሰባት ምኽንያት መታን ክስእኑ ይብል ኣሎ። ኣይዋ። ዘመኻንይዎ መታን ክስእኑ ኣምላኽ የለን ዝብሉ ኣለዉ፣ ምሽ? እዞም ኣቴስት ዝበሃሉ። ዓሻ እዩ መጽሓፍ ቅዱስ። ብልቡ፣ ኣምላኽ የለን ይብል ኢልዎ። ባይ ዘ ወይ ኣምላኽ የለን ምባል፣ ኣምላኽ የለን ምባል ስለኩም ኣለኹም። ናይ ፍልጠት ዋሕዲ ኣይኮነን። እኳ ደኣ እቶም ሞር ኢንተሊጀንት ኢና ዝብሉ ሰባት እዮም ኣምላኽ የለን ዝብሉ። ናይ ሞራል ጉዳይ እዩ፣ ናይ ልቢ፣ ናይ ልቢ። ኣምላኽ የለን ምባልሲ ርኽሰት ልቢ እምበር ናይ ሓሳብ ኢማጂኔሽን ብልሽት ኣይኮነን። ኣብዚ ደኣ እሞ ሰማይ ዝበጽሑ እንድዮም። መዓት ፕሮፌሰራት እንድዮም፣ መዓት ዶካትር እንድዮም፣ መዓት ክንደይ ዝሰርሑ እንድዮም። ብኢንተሊጀንስ፣ ብፍልጠት ይብለካ ኣለኹ፣ ደረጃኦም ላዕሊ ዝበጽሑ እዮም። ግን ኣምላኽ የለን። እዞም ኣምላኽ የለን ዝብሉ ዘለዉ ክገርመኩም ሓሰውቲ እዮም እኮ። ከመይ ሓሳዊ ትብሉና? ምስ ሕልንኦም በኣሱ፣ ሕልንኦም ኣምላኽ ኣሎ ይምስክረሎም፣ ኔቸር ኣምላኽ ኣሎ ይምስክረሎም፣ ይጥሕስዎ ጥራይ እዮም ክልቲኡ። ኩሎም እዞም ኣቴስት ዝበሃሉ ኣምላኽ የለን ዝብሉ ዝኣምኑ ኩሎም ረእይዎም፣ መብዛሕቶም ምሁራት እዮም። መብዛሕቶም። እዛ ስቕ ኢላ ኮረረማ ብታሕቲ ታሕቲ ትመላለስ ኖርማል ደፋር። ካብኦም ተምሃረት እያ፣ ብፊሎዞፊ፣ ብገለ፣ ብገለ ተምሃረት እያ። ንሳቶም ቶፕ ቶፕ ዘለዉ ግን ብፍልጠት ምሁራት እዮም። ፈላጣት እዮም፣ ኣዝዮም ፈላጣት ኢና ዝብሉ እዮም። ግን ኣብዚ መጽሓፍ ቅዱስ ኣሎ፣ ለባማት ኢና ይብሉ፣ ዋይዝ፣ ኢንተሊጀንት ኢና ይብሉ፣ ግን ዓያሹ እዮም። ኢማጂኔሽን ናቶም፣ ናቶም ኣተሓሳስባ ሲልዎ፣ ኢልኩም ኣለኹም፣ ከንቱ እዩ። ልቦም ከ ጸልማት ኢልዎ መጽሓፍ ቅዱስ። በቃ እዚኣ እያ። ንዕኦም ዝተዋህበት መግለጺት እዚኣ እያ። ብፍጥረት፣ ብፍጥረት። ነዚ ፍጥረት እዚ ርኢኻሲ ንእግዚኣብሔር እንድሕር ዘይተምልኾ ኾንካ፣ ምምላኽ እሞ ግደፎ፣ ፍጥረት ኢኻ፣ ኣምላኽ የለን ክትብል ክትክሕድ ከለኻ ካብዚ ዓይነት ውድቀት የለን ወዲ ሰብ። እግዚኣብሔር ግን መስካሪ ገይሩ ኔቸር ኮፍ ኣቢልዎ ሽዱሽተ መዓልቲ። ዘመኻንይዎ መታን ክስእኑ ኢሉ እዩ ገይሩ። ንምንታይ ከ እግዚኣብሔር ከምኡ ገይርዎ ኢልካ? መጽሓፍ ቅዱስ እዩ ዘሎ። ንኣምላኽ መታን ከመስግንዎ ከኽብርዎን። ንሳቶም ግን ከም ኣምላኽ ገይሮም ኣየኽበርዎን ኣየመስገንዎን። ኔቸር ክትርኢ ከለኻ ከም ኣምላኽ ጌርካ ክተመስግን ክተኸብር ኣለካ። ኣብ ባሕሪ ኬድካ እንድሕር ሓሚስካ ሃና ሓወይ፣ ዋው፣ ክብሪ ንኣምላኽ ይኹን። እቲ ባሕሪ ዝፈጠረ ንሱ ስለ ዝኾነ። ዕምባባታት ደስ ዘብለካ ተኾይኑ ክብሪ ንኣምላኽ ይኹን። ቢዩቲፉል በቃ፣ ከመይ እዚ ናቹራል ከመይ ደስ ዝብለካ። ናሽናል ጂኦግራፊ ሪኢኻ ደስ ኣይብልን? ኣብዚ ዝቐድሕዎ? እቶም ናሽናል ጂኦግራፊ ዝቐድሑ እኮ ነቲ ኣምላኽ እኮ ክብሪ ኣየምፅኡን እዮም እኮ፣ ኣንለስ ኣመንቲ ዘይኮይኖም። ንሕና ኸዓ ኣብ ቴሌቪዥን ንርኢ፣ ዋው፣ ርኣያ፣ ኣንበሳ፣ ኢራብ፣ ይጎያ፣ ከምዚ፣ ከምዚ። ክብሪ ንኣምላኽ ከመይ ኣጸቢቕዎ። ኔቸር ብዛዕባ ኣምላኽ መታን ከይትኽሕድ እግዚኣብሔር ዘቐመጦ እዩ። ሕልናኻ እንድሕር ኣይተረደእካን፣ ኦኬ፣ ኔቸር ከ ደኣ እሞ እንታይ ትብል ንስኻ? ኔቸርስ እንታይ ትብል ሰብ? ስለዚ ኣብዚ እንታይ እዩ ዘሎ? ግናኸ ንኣምላኽ እንዳፈለጥዎ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን ብሓሳቦም ከንቱ ኾኑ። ናቶም ኢማጂኔሽን ሲ ፍረ የብሉን፣ ዋጋ የብሉን። ዝለዓለ ይኹን ኢለኩም ኣለኹ። ነዚ ሲ ንኣብነት ኢቮሉሽን ዝበሃል ኣሎ፣ ምሽ? ኣብዚ እዞም ሳይንስ ዝመሃሩ ዘለኹም ኢቮሉሽን ዝበሃል ኣሎ። እንታይ ዝበሃል ብትግርኛ? ደፋእታዊ ለውጢ ገለ ይበሃል። ቀስ እናበልካ ማለት እዩ። ኢቮሉሽን። ኢቮሉሽን መቸም ሳይንስ ኣይኮነን። ሳይንስ ክገብርዎ ዋላ እንተደለዩ ሲ ሳይንስ ኣይኮነን፣ ፍልስፍና እዩ። ምኽንያቱ ኣትሊስት ሳይንስ መርትዖ የቕርብ እዩ፣ መርትዖ የቕርብ እዩ። ከምዚ ኮይኑ፣ ከምዚ ኮይኑ፣ ከምዚ ምስ ኮነ፣ ከምዚ ይቕየር፣ ደሓር ከምዚ ይውስኽ፣ ከምዚ ይኣቱ፣ ከምዚ ይወፅእ፣ ገለ ብዓቕሞም የምፅኡ እዮም ሳይንስ። ፍልስፍና እኮ የብሉን እኮ ሓንቲ እኮ፣ እዚ ፍልስፍና እኮ እዩ። መረጋገፂ መርትዖ የብሉን። ኣሜባ ነይሩ፣ ግዜን ዕድልን ጥራሕ ሃቦ ንጉስ ይኸውን ወይ ንግስቲ ትኸውን። ሰብ ተለዊጡስ ንጉስ ይኸውን ጽባሕ ንግሆ። ኤግዛምፕል ይነግረኩም ዘለኹ እኮ። እቶም ንሶም ጥቅሞ ኢቮሉሽን ሓደ ወርም፣ ሓደ እንስሳ ወርም፣ በቃ ዝኾነ ወርም ነይሩ፣ በቃ ንሱ ሬፕታይል ኮይኑ ጠባቕ ዓይነት ምሳሌ፣ ደሓር ኣምፊብያን ይኸውን፣ ደሓር ፕሮሰስ እዚ ዝቆርብ፣ ደሓር ግዜ ስለ ዝሃብካዮ እኮ፣ ግዜ ስለ ዝሃብካዮ። ክንደይ ትህቦ ተልካ? 15 ሚልዮን፣ 2 ሚልዮን ዓመታት። ንኢቮሉሽን ይብለካ ኣለኹ። መጽሓፍ ቅዱስ ምፍላጥ ኣየድልየካን እዩ። ብእምሮ ከማንሲ ክትምልሶ ትኽእል ኢኻ። ብእምሮ። ኣእምሮ ዘለዎ ሰብ፣ ኩሉ እግዚኣብሔር ዝፈጠሮ፣ ብፍላይ ናይ እንስሳን ናይ ሰብን ብለኩም ኣለኹ፣ ደረጃታት ኣለዎ። ዘፍጥረት ምዕራፍ 1 ከይድኩም ርኢኹሞ፣ ኩሉ ኣብ ርእሱ ፍረ ኣለዎ ይብል መጽሓፍ ቅዱስ። ኩሉ እቲ እግዚኣብሔር ዝፈጠሮ ፍጥረት ብለኩም ኣለኹ፣ ኣብ ርእሱ ፍረ ኣለዎ። ካዝሚር ተኾይኑ ፍረ ኣለዎ ኣብ ርእሱ፣ ዓካት ተበልካ ፍረ ኣለዎ። እዚ ፍሩታ ንበልዖ ዘለና ፍረ ኣብ ርእሱ ኣለዎ፣ እግዚኣብሔር ገይሩሉ እዩ። ነናቱ ፍረ ኣለዎ፣ ኣቐሚጡ እግዚኣብሔር። ንወዲ ሰብ ከኣ ኣቐሚጡ። ናይ ጓልን ናይ ወድን እክብ ኣቢልካ ኣምጽኦ፣ በቃ። ዛይጎት ፍረ ዝባ፣ ውድእ። ከምዚ ከማይ ትሪኦ ድንቂ መስተንክር ገይሩ ከም ኣብርሃም ኮፍ ኢሉ መጽእ። ዘርእን እንቋቑሖን ስለ ዘቐመጠ እግዚኣብሔር። ሓቂ ድዩ? ኢቮሉሽን ይብለኩም ኣለኹ። ነዚ ክሒዶም ይብለኩም ኣለኹ። ኖ፣ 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 ኖ። እዚ በቃ ከምኡ ዝበሃል ነገር የለን እዮም ዘለዉ ሕጂ። ስፖንታኒየስ በቃ ብድንገት ዝኸውን፣ ድንገት። ዕድልን ግዜን ጥራይ ሃቦ ንሓደ ነገር እምበር ይለዋወጥ። ሓደ እንታይ ኢልዎ? እሞ እዘን ንግስቲ ዘለዋ፣ እዞም ነገስታት ዘለዉ ሲ በቃ ኣንበጣ እዮም ነይሮም ማለት እዩ። ግዜ ተህቦም እናተለዋወጡ እናተሉ ሰብ ኾኑ። ባይዘወይ ነዚ እንታይ ዝበሃል? ነዚ ህበይ እኳ ይገብርዎ እዮም፣ የመሃስርዎ እዮም። ናይ በዓል ክሮማግኖን ናይ በዓል ገለ ገለ ዝበሃሉ ምስ ቀደም ፕሪሚቲቭ ዝነበሩ ምስኦም የመሃስሩ እዮም። እቲ ህበይ ከዓ ኣሎ ዶ ንዓና ዘመሃስር ኣለዎ? እ? መእመኒ ኮይኖም ንዓቶም። ኖ፣ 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 ኖ። ንሕና ካብ ህበይ መፀና፣ ካብ ኣንጭዋ መፀና። ንሕና ብኢዱ በቃ፣ ተሰርሕና። እኳ ንሕና ብቓሉ ይኮና ተፈጢርና፣ ንሕና ብኢዱ ኢና ተፈጢርና። እቲ ካሊእ ፍጥረት ብምሉእ ብቓል ይኹን ይኹን ኢሉ፣ ንዓና ግን ይኹን ኣይኮነን ፈጢርና፣ ብኢዱ ፈጢርና። ድንቅን መስተንክርን ገይሩ። እዚ ነፍሰይ ትፈልጣ ኢሉ ዳዊት። የማስወካ ኣለኹ ኢሉ። ድንቅን መስተንክርን ጌርካ ፈጢርካኒ ኢኻ። የማስወካ ኣለኹ ኢሉ። እዚኦም ግን ኔቸር ሪኦም ይሓልዉ፣ እቲ ብግብሩ ዝፍለጥ ዘይረአ ባህሪኡ ሪኢኹም ኣለኹም። ምምስጋን ንኣምላኽ ሓዲጎም ንመን ሂቦሞ እዩ ዘሎ? ንፍጥረት። ንፍጡር ሲ የምልኹ ጀሚሮም። ባይ ዘ ወይ 10 ትእዛዝ ከሎ ሪኢኹም ኣለኹም። ቀዳማይ ትእዛዝ እንታይ እዩ ዝብል እንተኢልኩም፣ ንእግዚኣብሔር ከም ተምልኽ እዩ ዝእዝዘካ። ቀዳማይ ትእዛዝ ዘሎ ካብ ምድሪ ግብፂ ስለ ዘውፀእኩኻ ሲ ኢሉ ምሽ? በቃ ንዓይ ምኸን ኢልዎ እግዚኣብሔር። ካልኣይ ትእዛዝ እንድሕር ከይድኩም ከዓኒ ከመይ ጌርካ ንእግዚኣብሔር ከም ተምልኾ እያ ትነግር። ኣብ ሰማይ ዘለዉ፣ ኣብ ምድሪ፣ ትሕቲ ምድሪ ኣይትገልገሎም፣ ኣይትስገደሎም እናበለ ኩሉ ክነግር ከሎ፣ ሃው ቱ ወርሺፕ፣ ንእግዚኣብሔር ከመይ ጌርካ ወርሺፕ ከም ትገብሮ ካልኣይ ትእዛዝ እዩ። ቀዳማይ ትእዛዝ ግን ቀዳማይ ንመን ተምልኽ እዩ። ክምለኽ ዝግብኦ ኣነ እግዚኣብሔር ኣምላኽካ ካብ ግብፂ ኣውፀእኩኻ ንዓኻ ተምልኽ ኢልዎ። ቀዳማይ ትእዛዝ እኮ ከምኡ እዩ ዝብል። ካብቶም 10 ትእዛዝ ዝነግረኩም ዘለኹ። ካልኣይ ትእዛዝ ከዓ ከመይ ጌርካ ንኣምላኽ ተምልኾ። እንታይ ክትገብር ግባእካ፣ እንታይ ክትኣሊ ግባእካ፣ እንታይ ክትውስኽ ግባእካ። ካልኣይ መስካሪ ፍጥረት እዩ። ፍጥረት። የሱስ ጎይታ እዩ። ፍጥረት ርኢና ሲ ንእግዚኣብሔር ይምስክር ዶ ይምስክር እዩ ነበር ሕጂ። ንሕና ብፍላይ ኣለ ክርስቲያን ኣብ ሽዱሽተ መዓልቲ እግዚኣብሔር ነዚ ከም ዝፈጠሮ ኩሉ ግዜ ነንብቦን ንሰብኮን ንስብኾን እዩ። ድንገት ዝመፀ የለን። እግዚኣብሔር ይኹን ኢሉ ዝፈጠሮ እዩ። ክብሪ ንኣምላኽ። ካልኣይ መስካሪ ብዛዕባ እግዚኣብሔር ፍጥረት እዩ። ቀዳማይ ሕልና እዩ። ማንም ሰብ፣ ማንም ሰብ፣ ማንም ሰብ ክኽሕዶ ዘይክእል ሕልና ኣሎ። ካልኣይ መስካሪ ማንም ሰብ፣ ማንም ፍጡር ክኽሕድ ዘይክእል መኩም ኣለኹ። ኔቸር ብምሉኡ፣ ሰማይ፣ ምድሪ፣ ትሕቲ ምድሪ፣ ኩሉ። ሳልሳይ መስካሪ፣ ዝገርም ነገር። እዞም መስከርቲ እዚኣቶም እንታይ ኢለኩም መጀመርያ? ወዲ ሰብ ምኽንያት መታን ከይቕርብ። ኣይረኣኹም። ሓደ ሓደ ግዜ ወንጌል ክነግር ከለኹ፣ ምስ ክትዕቆ ከለኻ፣ ቅድሚ 100 ዓመት ዘይሰምዑ ወለድና ኸ፣ ጽቡቕ ጸገም የለን። ወንጌል ኣብ ኤርትራ እኮ ቅድሚ ክንደዚ ዓመት ኣይነበረን እኮ። ንሰብከትኩም እንታይ እዮም ክኾኑ ደኣ? በቃ ይደሊ እኮ፣ ይደሊ፣ ምኽንያት የድሊ። ኣንታ ቅድሚ ኣምላኽ ክቕበል ኣይኮነን ምኽንያትካ። ኣይኮነን 100 ዓመት ትማሊ ዝነበረ፣ ዋላ ቅድሚ 200 ዓመት ሲ፣ ዋላ ቅድሚ 500 ዓመት በቃ ኣለዎ። ኣብ ቅድሚ ኣምላኽ no one accepts በቃ። ኤክስኪውዝ ዝበሃል ቅቡል ኣይኮነን። እግዚኣብሔር ሲ ነቲ ቅድሚ 1000 ዓመት ዝነበረን ንቅድሚ 5 ዓመት ዝነበረን ስለ ኣለኹ ከመይ ገይሩ ይፈርዶስ ይፈልጥ እዩ፣ ጻድቕ ፈራዲ እዩ ኸኣሱ። ንዓኻ ጭነቕካ። ቅድሚ 100 ዓመት እንታይ ነይሮም ኣይትበል። ነዞም ሎሚ ምሳኻ ዘለዉ ንዖም መስክር። ንዖም መስክር። እንታይ ይኾኑ፣ እንታይ ሕቶ ትፈጥር ንነብስኻ ዘይምንሶም? እንድሕር ኣነ ግን መልሲ እንድሕር ደሊኻ ግን ቀሊል እዩ። ኔቸር እንታይ ገይሮም ኔቸር ክርኢ ከለዉ፣ ሕልኖም ከ እንታይ ገጥቀሙ ተጠቂሞም ኣሎ? ብኣመጾም። ናብ ካሊእ ከይከድካ፣ እዚ ምዕራፍ 2 ሮሜ ንርኢ ዘለና፣ ንእስራኤላውያንን ንኣህዛብን ንኽልቲኦም ምስ ፈለዮም፣ ንዕኦም ብሕጊ ክጠፍኡ እዮም ኢልዎ። ንመን? ንእስራኤላውያን። እዚኦም ከዓ ብሕልኖም ክፍረዱ እዮም ኢልዎም። ቀላል። ዋላ ኢየሱስ ዋላ ሲ ጎይታና ኢየሱስ ክርስቶስ እንተዘይመጽእ ነይሩ፣ ዋላ ብለኩም ኣለኹም፣ ንሰብ ብሕልናን ብኔቸር ከይኑ እግዚኣብሔር ከረሞ በሎም፣ ጠጠው። መስከርቲ ነብሳቶም ዋላ። ኦኬ፣ እስኪ ንዓ ሕልናኻ ከም ዝብለካ ኣለኹ፣ ዘይሰበይትኻ ተልዕል ነርካ፣ ዘይሰበይትኻ፣ ዘይገንዘብካ ትወስድ ነርካ፣ ሽዓ ሕልናኻ ውሽጥኻ ኸነ ኣይገንዘብካን ክብለካ ከለኹ ሲ፣ እንታይ ጌርካ ወሲድካያ? እተዋ። ኔቸር ከዚ ኩሉ እናርኣኻ ከሎ፣ ዝናብ እናሃበካ፣ ፀሓይ፣ በቃ እሙን ኮይነ፣ ንግሆ ፀሓይ፣ ምሸት ግን፣ ቁሪ፣ ዛሕሊ፣ ዘርኢ፣ ዘራእቲ፣ ምድሪ ክሳዕ ዘላ ኩሉ ይህበካ፣ ይምግበካ ነይረ። ሃየ፣ እንታይ ገበርካ? እስኪ በዚ ክንጠባጠብ። ዜሮ። እቶ። ካብዚ ዝበለጸ ግን ሳልሳይ መስካሪ ስፔሻል ሬቨሌሽን ዝበሃል ናይ ጎይታና የሱስ ክርስቶስ ባዕሉ እዩ። የሱስ ባዕሉ መጺኡ ገርመኩም ነገር። ብሕልና፣ ናይ ሕልና ግዜ ግደፎም ንዓቶም። ብኔቸር ግደፎም ሳቶም። 2000 ዓመት ኣቑፂርካ ሕጂ ኸዓ ባዕሉ የሱስ መጺኡ። ኣይገርምን? ስፔሻል ሬቨሌሽን ባዕሉ ኢየሱስ መጺኡ ይብለካ ኣለኹ። ሕጂ ኸዓ ዝገደደ፣ ዝገደደ ኣብዚኣ ወዲ ሰብ ሰዓት በጽሖ ምኽንያት የብሉ። ዮሃንስ ምዕራፍ 15 ቁጽሪ 21፣ ኣነ መጺአ እንተ ዘይነግሮም ሓጢኣት ኣይምኾኖምን ነይሩ። ሕጂ ግና ንሓጢኣቶም ምኽንያት የብሎም ኢልካ ኢየሱስ ሕጂ። ኣይገርመኩምን? ማንም ሰው ምኽንያት never accepted። ኣነ መጺአ እንተ ዘይነግር ነይረ፣ እስኪ ኣትሊስት የሱስ እኮ መልኣኽ ኣይኮነን ልኢኹ እኮ፣ ባዕሉ እዩ መጺኡ እኮ። ኣብ ብሉይ ኪዳን መላእኽቲ ብዙሕ ነገር ይለኣኹ ነይሮም ናብ ደቂ እስራኤል፣ ሓቀይ? ሕጂ ግን የሱስ ኖ፣ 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 ኖ። ሕጂ በቃ ባዕለይ እስኪ ክኸይድ ኢሉ እዩ መጺኡ እኮ። ተላኢኹ ስላሴ ኩሎም ተሰማሚዖም ወዲ ይኺድ። የሱስ ከኣ መጺኡ። ኣምላኽነቱ ሓዲጉ፣ ከም ሰብ ኮይኑ፣ ተዋሪዱ፣ ተናዒቑ፣ ተጸሪፉ፣ ተገሪፉ። ነዚ እንድሕር ሕቖኻ ሂብካዮ፣ ጽባሕ ንግሆ እግዚኣብሔር ከኣ ሕቖኻ ሕቖ እዩ ዝህበካ። ሓቂ እዩ። ንየሱስ ሕቖኡ ዝሃበ ሕጂ፣ እግዚኣብሔር ከኣ ጽባሕ ንግሆ ከኣ መዓልቲ ፍርዲ ከኣ ሕቖኡ። ንምንታይ ድዩ መጺኡ የሱስ? ስለዚ የሱስ ኣነ መጺአ እንተዘይነግሮም፣ እንታይ ነጊሩ የሱስ? ጅምር ምስ ኣበለ፣ ድሕሪ ዮሃንስ መጥምቕ ማእሰርቲ፣ ተነስሑ፣ መንግስቲ ኣምላኽ ቀሪባ ኣላ ኢሉ መጺእዎ። ብኣይ እመኑ እናበለ ክንደይ ተዛሪብዎም። ደሓኑ ኢልዎም። 3 ዓመትን ፈረቓንሲ ብዙሕ ተዛሪቡ ጎይታ። ዝገርም ነገር ግን፣ እዚ ኩሉ ዋጋ እናኸፈለ ከሎ፣ ዝገብርዎ ኣይፈልጡን እሞ ኣይተሓዘሎም ከይተረፈ፣ ፋይናል ኣብታ መስቀል ኮይኑ ከማን። ዝገብርዎ ዘለውስ ኣይተሓዘሎም፣ በደሎም ኣይተሓዘሎም እዩ። ዋና ደልየ ዘለኹ ኣነ፣ የሱስ ከኣ እንታይ ክገብር እዩ መጺኡ ኢለኩም ኣለኹ? ንምድሓን እኳ ንደቂ ሰባት ይኹን እምበር፣ ዝገደደ ነገር ጽባሕ ኤግዛምፕል፣ ሰብ ኤክስኪዝ ከየቕርብ፣ ምኽንያት ከየቕርብ፣ ኣይረኣኹን ኣይሰማዕኩን፣ ኣብ ዓድና ገጹ ወንጌል ኣይመጸን ከይበሃል፣ ከምኡ ዝበሃል ነገር የለን። ምኽንያት የብልን ኣብ ኣምላኽ። ኮነ ኢሉ እግዚኣብሔር እዞም ሰለስተ መሰኻኽር ኣቐሚጥዎም። መጀመርያ ሕልና ኣቐሚጡ እግዚኣብሔር መስካሪ ገይሩ፣ ኔቸር እዚ ትሪእዎ ዘለኹም ዘይልወጥ የሱስ ጎይታ እዩ። ሕልና ኣይልወጥን እዩ። ክሳዕ ዘለኻ፣ ክሳዕ ትመውት ምሳኻ ኣሎ መስካሪ ኮይኑ፣ ኔቸር ከኣ ክሳዕ ዘለኻ መስካሪ ኮይኑ ኣይተለወጠን እናሃለ፣ የሱስ ከኣ ከይተለወጠ እናሃለ። ትማልን ሎምን ንዘለኣለም ከይተለወጠ መስካሪ ዝኾነ የሱስ ክርስቶስ ኣሎ፣ ከም ቃሉ እዩ። ብቃሉ እንተመጺኻ ኣሎ እሙን የሱስ። ሕልናኻ ተጠቂምካ እሙን የሱስ። ኔቸር እንድሕር ተጠቂምካ እሙን የሱስ። እዚኦም ሕልናን ብፍላይ ሕልና ወዲ ሰብ ሕልናን ኔቸር እንድሕር ተጠቂሙ እዚኣቶም ናብ የሱስ ጋይድ ዝገብሩ ናይ እግዚኣብሔር መሳርሒ እዮም። ናብቲ ምድሓን ድማ ከድሕኑኻ ኣይክእሉን እዮም። ናብ ምድሓን እዮም ግን ዝመርሑኻ። ብዛዕባ ኣምላኽ የፍልጡኻ እዮም። ሕልና ብዛዕባ ኣምላኽ የፍልጠካ እዩ፣ ጽሑፍ እዩ። ኔቸር ብዛዕባ ኣምላኽ የፍልጠካ። ግን ድሕር ተጠቂምካሎም ናበይ ዝመርሑኻ? ናብቲ እንኮ መድሓኒ የሱስ ክርስቶስ። ንሕና ከም ክርስትያን ሕጂ እዚ ሰለስቲኡ እዚ ኣብ መዓልታዊ ህይወትና ክንጥቀመሉ ይግብኣና እዩ። ሕልናና ንጥቀመሉ ዘለና። ኣይረኣየንን ኣይሰምዐን። ኖ። ምርእይዎ ንዳንኤል ምርእይዎ። ከመይ ኢለ ቅድሚ ኣምላኽ እዚ ነገር ዝገብር ኢልዎ እምበር እኮ ኣብኣ እንታይ ከም ትብሎ፣ ሶባ ምግባር እኮ ቀላል እያ እኮ። ኖ ኢሉ። ኤሳው ንያዕቆብ ክህቦ ከሎ እታ ሽሙ ክሸጣ ከሎ በኹርነቱ መን ነይሩ? ወላ ሓደ። እሱ ግን ኣሎ፣ እሱ ኩሉ ግዜ ኣሎ። ኣብ ሕልናኻ ኮይኑ መስካሪ ባዕሉ ኣሎ እግዚኣብሔር። በቃ ብሩኻት፣ ሕልናና ንጥቀመሉ፣ ሕልናና ክጥቀመሉ እኮ ንጥቀመሉ። ሕልናና ይዛረበና እዩ፣ ይዛረብ እዩ ሕልና። ወዲ ሰብ ኣብዚ ምድሪ ዘሎ እዚ ኩሉ ምጥፋእ፣ ቅትለት፣ ስርቂ፣ ኩሉ ሕልኑ ዝጥሕስ ዘሎ። But as a Christian ንሕና ኸ ንጥቀመሉ። ሕልናና ንጠቀም። ንዓብዪ ሰብ እንድሕር ትደፍር ዘይተኽብር ኮንካ፣ ሕልናኻ ትጥሕሶ ዘለኻ እምበር መጽሓፍ ቅዱስ ከምኡ ይእዝዘካን እዩ። ዘይናትካ ክትወስድ ከለኻ፣ ዘይናትካ ግዜ፣ ዘይናትካ ሰዓት፣ ዘይናትካ ገንዘብ፣ ዘይናትካ ደመወዝ ክትወስድ ከለኻ፣ ሓደ መዓልቲ ዲኹም ኣለኹም ሕልና ዘይተጠቀምኩሉ ኣነ ነግረኩም። ቴክኒካል ስኩል እናተምሃርኩ ከለኹ ሲ 48ን 50 ሳንቲምን ኢኻ ትኸፍል ንወርሒ። ኤክስተንሽን እዩ። ደሓር እግዚኣብሔር እንኳዕ ወሰደልና ሓጢኣትና። ናይ ወርሒ ክኸፍል ኢለ 50 ቅርሺ ሂበ እብል ኣለኹ። ተጋግያ ንስኻ 48ን 50ን ማለት ይብሃኒ። ኖ፣ 42ን፣ 41ን 50ን፣ ሶሪ፣ 100 ቅርሺ ሂበያስ 42ን 50ን ንዓይ ክትብል ዝግበኒ ምሽ? 48ን 50ን ዝኸፍሎስ ኣንጻር ይብሃኒ። ሃሪማ ሃለካ ፋክቱር። ዋ፣ ሽዑ ባጽዕ ዘቢልና ብኸረሳ ነይራ እታ መንገዲ። እዘን ሰልዲ ሒዘየን ሕልና ይከ ዘይገንዘብካ ትወስድ ኣለኻ ኢሉ እኮ መዓት ኣሎ እኮ ድምፂ ዝህብ እኮ። ዕበጦ ኢሉ እኳ ይስልካ። ዕበጦ። ሕልናኻ እንድሕር ዘይትጥቀመሉ ኮንካ ገባት ኢኻ። ሰራቂ ኢኻ። ሕጂ ግን ጎይታ ረዲእኒ ሰረቕቲ ሕዝ ኣሎ። ሕጂ ምስራቕ ዝበሃል ነገር የለን። ምዕማፅ ዝበሃል ሕጂ የለን። ኣይሰራን። ጎይታ ርዳእና። ሕልናና ክንጥቀመሉስ ጎይታ ርዳእና። እዚ ንባዕሉ ሲ በቃ ምስ ኣምላኽስ ብፍቕሪ ከንብረካ ይኽእል እዩ። ብሰላም ምስ ኣምላኽ ከንብረካ ይኽእል እዩ። ሕልናኻ እንድሕር ጠቂምካሉ። ድፎ እሞ ናይ እግዚኣብሔር መንፈስ እሞ ዝረድኣና ገለ እሞ ንሱ እሞ ይቀመጥ። ሕልንኡ ሰብ ተጠቂሙ ሲ ይብለካ ኣለኹ። ፒስፉል ምስ ሰብ ክነብር ይኽእል። ክብሪ ንኣምላኽ። ስለዚ ናይ ሎሚ ሓሳብ፣ ናይ ሎሚ መልእኽተይ እንታይ እዩ ዘሎ? እዚኦም ሰለስተ መሰኻኽር ንኣማኒ ኹን ንዘይኣማኒ ንወዲ ሰብ ኣብ ቅድሚ ኣምላኽ ምስክር ዝኾኑ እዮም እዚኣቶም። ኤክስኪውዝ ዝበሃል ኣምላኽ ኣይቅበልን። ብሰለስተ መሰኻኽር ስለ ዘጽንዖ። ብሕልና እግዚኣብሔር ኣይቅበለካን እዩ። ትጥሕሶ ነርካ። ኔቸር ትጥሕሶ ነርካ። ንየሱስ ከዓ ደስያም ትጥሕሶ ነርካ። ብሰለስቲኡ ተሰዓሪ ኢኻ። እግዚኣብሔር ኩሉ ግዜ በዚ ነገር እዚ 3 ብ0 ንማንም ሰብ ስዕሮ። እግዚኣብሔር እሙን እዩ። ተመስገን። ንሕና ከም ክርስቲያን ምንም ምኽንያት ክህልወና ኣይግባእን እዩ። ዓለም እኳ ምኽንያት የብላ። እግዚኣብሔር እሙን ስለ ዝኾነ፣ እግዚኣብሔር ጻድቕ ፈራዲ ስለ ዝኾነ፣ ጎይታ እስኪ ንበሎ ብሩኻት ሕልና ክጥቀመሉ ርዳእኒ በሎ። ፍጥረት ርእየ እውን እግዚኣብሔር ሆይ ክጥቀመሉ፣ ንኽብርኻ ክጥቀመሉ። ሕልና ክጥቀም ደግፈኒ በሎ። ብመዓልም ተዓለመ ሕልና ኣሎ፣ ርኹስ ሕልና ኣሎ፣ ድኹም ሕልና ኣሎ። እግዚኣብሔር ኣምላኽ ብሽም የሱስ ክርስቶስ ንዓይ ካብ ውፃእ በሎ እስኪ። ጳውሎስ ክዛረብ ከሎ፣ ኣብ ቅድመኹም ኣብ ማእከልኩም ከመይ ኢልና ከም ተመላለስና ናይ ሕልናና ምስክር እዩ። ጎይታ፣ ከመይ ኢለ ክመላለስ ኣብ ቅድመኻ፣ ኣብ ቅድሚ ኣሕዋተይ ከም ዝግብኣኒ ሕልናይ ይደግፈኒ ስለ ዝበሎ በቃ። ቃልካ ይደግፈኒ፣ ጸጋኻ ይደግፈኒ፣ መንፈስካ ይደግፈኒ። ከምቲ ንስኻ ትደልዮ ምኽንያት ዝበሃል የብለይን ኣብ ቅድመኻ ጎይታ ሆይ። ኣቐዲምካ ዝገበርካዮ ኩሉ ንዓይ ዝፈድዎ ብሩኻት። ምኽንያት ዘብዝሕ ሰብ ክኸውን ኣይደልን እየ። ምስቲ ሓቂ ከመላለስ ደሊ ኣለኹ፣ ደግፈኒ በልዎ። ቃል እግዚኣብሔር ከምዚ ኢሉ ብሩኻት ኣሕዋተይ። ንሕና ንሓቂ ዝጻረር ክንገብር ኣይከኣለና